ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ንመደባትና ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ መደብና ከመይ ቀኒኹም? ኣብ ዝሓለፈ ቀዳመ ሰንበት ብምኽንያት ዝነበረ ጾምን በዓለ ትንሳኤን ABT ቻነል እቲ ስሩዕ መደባትና ኣየሕለፍናን። ሎሚ ግን ልክዕ እቲ ስሩዕ መደባትና ክንቅጽል ኢና። ቅድሚኡ ግን ክንብሎ ንደሊ፣ ቅንያቱ ቅንያት ኣውደ ዓመት ስለ ዝኾነ ንኹልኹም ህዝበ ክርስትያን ABT ቻነል ርሑስ ኣውደ ዓመት ይግበረልና ትብል። ኣብ ኮምፒውተርን ምስ ኮምፒውተር ኣብ ዝተሓሓዙ ዝብሉ ኣርእስትና ናብቲ ተዳልዩ ዘሎ መደብ ከነብል ኢና። ብሓባር ከኣ ኩላትና ናብቲ መደብ ንኺድ። ካብ ኪቦርድ ከመይ ጌርና ብሓጺር መንገዲ ንጥቀመሎም ኢና ሎማዓልቲ ክንርኢ፣ ነቶም ናይ መጽሓፊ ካራክተር ወይ እውን ነቶም ሌተርስ ንጥቀመሎም ኣብ ኮምፒውተርና ዘለዉ ሕጽር ብዝበለ መንገዲ ከመይ ጌርና ንጥቀመሎም። እዚ ማለት ሾርት ካትስ ማለት እዩ። መጀመርታ ማይክሮሶፍት ዎርድ ንኣብነት ክጥቀም እየ። እዚ ማለት ኣብ ዊንዶው ኮይና ኢና ክንጥቀም መጀመርታ፣ ድሕሪኡ ከዓ ክንሪኦ ኢና ኣብቲ ካልእ ዘሎ ፓርት ማለት እዩ። ማይክሮሶፍት ዎርድ ከፊትና ኣብዚ ዝኾነ ጽሑፍ ክንጽሕፍ ንኽእል ኢና። ንኣብነት እዚ ኣነ ዝጸሓፍክዎ ኣሎ። ንኣብነት እዚ ጽሒፈ ኣለኹ ኣነ። ነዚኦም ዝጸሓፍክዎም ከመይ ገይረ ንዕኦም ይጥቀመሎም? ሕጂ ሙሉእ ብሙሉእ ካብ A ስጋዕ Z ዘለዉ ነናቶም ስያመን ነናቶም ኣክቲቪቲን ኢና ንጥቀመሎም፣ ወይ እውን ነናቶም ኣገልግሎት ኣለዎም ማለት እዩ። ኣብ ማይክሮሶፍት ዎርድ ክንጥቀመሎም ከለና እዚኦም ሾርት ካትስ ንብሎም፣ ወይ እውን ብሓፂር መንገዲ ንጥቀመሎም። ኮንትሮል ጠዊቕና ምስኡ ተደራቢ ሓደ ካብቶም ፊደላት ንጥቀም ማለት እዩ። ንኣብነት ኮንትሮል A እንድሕር ደኣ ኢለ ጠዊቐ ኣለኹ፣ ብምሉኡ ይጽልም ማለት እዩ። ኮንትሮል A ኢለ ምስ ኣጸለምኩ፣ እንድሕር ደኣ ነዚ ጽሑፍ እዚ ኣነ ርጉድ ዝበለ ክገብሮ እየ እንድሕር ደኣ ኢለ፣ ንኣብነት ነዚ ጽሑፍ እዚ ርጉድ ዝበለ ክገብሮ እየ እንድሕር ደኣ ኢለ፣ ወይ ከዓ ቦልድ ክገብሮ እየ እንድሕር ደኣ ኢለ፣ ኮንትሮል B ይብሎ ማለት እዩ። ኮንትሮል B ምስ በልክዎ ከምዚ ዓይነት ይኸውን ማለት እዩ። ሕጂ እዚ ዓይነት ስታይላት ዝተፈላለዩ ስታይል ኢና ንጥቀመሎም ማለት እዩ። እዚ ንሪኦ ዘለና ኣብ ማይክሮሶፍት ዎርድ ጥራይ ኣቲና ኣይኮንናን ክንርኢ፣ እዚ ጥራይ እቶም ሾርት ካትስ ኣብ ዊንዶው ከመይ ይመስሉ ኢና ክንርኢ ማለት እዩ። ስለዚ ናብቲ ተዳልዩ ዘሎ ፕሮጀክተር ከብለኩም እየ። ቅድሚኡ ግን እንታይ ክብል ደልየ፣ እዚ ሕጂ ንገብሮ ዘለና ሾርት ካትስ ኣብ ውሽጢ ኣቲና ፕራክቲክ ንገብሮ ባዕልና ኢና ማለት እዩ። ጥራይ እቶም መንገድታት ከመይ ይመስሉ፣ እንታይ እንታይ የገልግሉ ሕልፍ ሕልፍ እናበልና ክንሪኦ ኢና። ብመንፅር ምንፅፃር ከዓ እንዳወዳደርና ኢና ክንሪኦ ማለት እዩ። ሕጂ ብዝቐለለ መንገዲ ካብ ኪቦርድ ብኸመይ ንጥቀም እዩ እቲ ንኡስ ኣርእስትና ማለት እዩ። ኣብቲ ሾርት ካት ምስ ኣተና ከመይ ገርና ካብ ኪቦርድ ብዝቐለለ መንገዲ ንጥቀም ኢና ክንርኢ ማለት እዩ። መጀመርታ ኣብ ዊንዶው ክንርኢ ኢና። ምክንያቱ ዊንዶውን ማክን ዓይነት ኮምፒውተራት ኣለዋና። እዚ ከምዚ ንብሎ ኩሉ ግዜ ማለት እዩ፣ ንውሽጢ እንዳኣተና ስለ ንኸይድ ዘለና ሕጂ ክልተ ዓይነት ኢና ንርኢ ዘለና እንዳነፃፀርና ማለት እዩ፣ ኣብ ዊንዶውን ኣብ ማክን። ዊንዶው እንታይ እያ? ማክ ከ እንታይ እያ? እተን ኮምፒውተራት እንታይ እዩ ፍልልየን? ስፍሕ ዝበለ ናተን ፕሮግራም ክንገብር ኢና። ሕጂ ግን ኣብአን ዘሎ እቲ ሾርት ካት ኣገባብ ከመይ ንጥቀመሉ ኢና ክንርኢ ማለት እዩ። እዚኣ እታ ኪቦርድ ኣብ ዊንዶው ዘላ እያ። ሕጂ ካብዚ ተጠቂምና ኢና ኣብ ክንዲ ማውዝና እንዳወሰድና ወይ እውን ብነዊሕ መንገዲ ኣብ ንኸይድ ኣብኡ ከለና ካብዚ ኪቦርድ እዚ ብሕፅር ዝበለ ከመይ ገርና ንጥቀም ኢና ክንርኢ ማለት እዩ። ኣብዚኣ ብሸነኽ ፀጋም ዘለዋ እንድሕር ደኣ ርኢና፣ እዚኣ ኮንትሮል ትብል ኣላትና ኣብ ታሕቲ፣ ኮንትሮል CTRL ኣብ ታሕቲ ኮይና ብሸነኽ ፀጋም ማለት እዩ። ሓደ ሓደ ግዜ ኣብ መበል ካልኣይ ቦታ ክትመፅእ ትኽእል እያ። ኣብዚ እንድሕር ደኣ ፋንክሽን ዝብል ኣለና ኮይኑ፣ ኣብዚ ኣብ መበል ካልኣይ ቦታ ክትመፅእ ትኽእል እያ። ኣብ ዝኾነ ትምፃእ ብዘየገድስ ግን እዛ CTRL ዋላ በዚ የማን ሸነኽ እውን ኣብዚ ኣላትና። እዛ CTRL እሳ ኢና ሎመዓልቲ ክንርኢ ማለት እዩ። እሳ ጠዊቕና ምስኣ ከዓ ሓደ ካራክተር ወይ እውን ሓደ ፊደል ምስኣ እንዳወሰኽና ከመይ ጌርና ንጥቀመሎም ኢና ክንርኢ ማለት እዩ። ሓፈሻዊ ብዛዕባ ናይዚ ኪቦርድ ብምሉእ ኣሰራርሓ ኣብ ዝቕፅል ዘሎ ክላሳት ክንሪኦ ኢና። ኣብቲ ካብዚ ኪቦርድ ወሲድና ከመይ ጌርና ሾርት ካት ንጥቀመሎም ግን ነዛ ኪቦርድ እዚኣ ምስ ረኣና ነታ CTRL ጠዊቕና ምስኣ ከዓ ካልእ ንድርበላ ማለት እዩ። ሕጂ ኣብ ዊንዶው ዘለዉ ካብ A ስጋዕ Z ዘለዉ ሾርት ካትስ እንድሕር ደኣ ርኢናዮም፣ ንኣብነት ኮንትሮል ኢልና ጠዊቕና፣ እዛ ኮንትሮል እዚኣ ምስ ጠወቕና ምስኣ ከዓ A እንድሕር ደኣ ወሲኽናላ፣ ሕጂ ሰሌክት ኦል ዝኸውን ማለት እዩ። ብምሉኡ ነቲ ትሕዝቶ 500,000 ፔጅ ዘለዎ ክኸውን ይኽእል፣ ዋላ ልዕሊኡ ክኸውን ይኽእል፣ ዋላ ሚልዮን ክኸውን ይኽእል እዩ። ኮንትሮል A እንድሕር ኢልና ልክዕ ንብምሉኡ ተፀልመልና ወይ ከዓ ሃይላይት ገብረልና ማለት እዩ። ሽዑ ብድሕሪኡ ዝደለናዮ ኣክሽን ንክንወስድ ንብገስ ኣለና ማለት እዩ። ንኣብነት ኣነ እቲ ፅሑፍ ናተይ ቦልድ ክገብሮ እየ እንድሕር ኢለ ወይ ከዓ ቁሩብ ርጉድ ዝበለ እንድሕር ክገብሮ ኢለ ኮንትሮል B ንብላ ማለት እዩ። ኮንትሮል B እቲ ፅሑፍና ቁሩብ ካብቲ ዝፀንሖ ስፍሕ ይብል ማለት እዩ። ከምዚ ኣቐዲምና ክንሪኦ ዝፀናሕና። ኮንትሮል C እንድሕር ኢልና ኮፒ ማለት እዩ። ኮንትሮል C ኮፒ ገይራ ኣብቲ ክሊፕቦርድ ናታ ኣብቲ ናይ ውሽጢ ኮምፒውተር ትሕዘልና ማለት እዩ። እዛ ኮንትሮል C ከም ኣብነት ሓንቲ ክንወስድ ኢና። ንኣብነት ካብ ሓንቲ ወረቐት እንዳቀዳሕና ክንፅሕፍ እንድሕር ደሊና ናብ ካልእ ወረቐት ክንፅሕፍ መጀመርታ ምስ ረኣናዮ ነታ ክንፅሕፋ ደሊና ኣለና ኣብ ኣእምሮና ሒዝና ኣለና ማለት እዩ። ወይ ከዓ እንዳረኣና ንፅሕፍ ኣለና። ሽዑ ኣብ ካልእ ወረቐት ክንፅሕፎ ኣለና። ኣብ ኮምፒውተር ከዓ ልክዕ ከምኡ ኮንትሮል C ኢልና ኮፒ ኣብቲ ናታ ክሊፕቦርድ ሒዛ ኣላ። ሽዑ ክንልጥፎ ኣለና ኮንትሮል V። እዚኣ ኮንትሮል V ምስ በልናያ ኣብዚ ዘላትና እዚኣ ኮንትሮል V ፔስት ይኸውን ማለት እዩ፣ ይልጠፍ። ነቲ ኮፒ ሒዛቶ ዝፀንሐት ኣብቲ ዝደለናዮ ፓርት ይልጠፍ ማለት እዩ። ወይ ከዓ ኣብኡ እቲ ፅሑፍ ከም ንሪኦ ይኸውን ማለት እዩ። ፅሑፍ ጥራይ ዘይኮነ ዋላ ስእሊ ክኸውን ይኽእል እዩ። ዝተፈላለየ ዶክመንትታት ከምኡ እንዳገበረት ክትወስደልና ትኽእል እያ ማለት እዩ። ኮንትሮል N ሓድሽ ክንጅምር ድሕር ደሊና፣ ንኣብነት ኣብ ማይክሮሶፍት ወርድ ስለ ንብል ዘለና እምበር ዌብ እንድሕር ደኣ ንጅምር ኣለና ኮይንና፣ ፌስቡክ ይጥቀም ኣለኹ፣ መሊሰ ከዓ ሓዳሽ ኣብ ጎና ከዓ ክጥቀመላ ካልእ ፔጅ እንድሕር ክኸፍት ደልየ ኮንትሮል N እንድሕር ደኣ ጠዊቐ ሓዳሽ ፔጅ ትመፀና ማለት እዩ። ሽዑ ዩቲዩብ ድየ ክጥቀመላ፣ ጎግል ድየ ክፅሕፈላ፣ ዝተፈላለየ ከምኡ እንዳገበርና ንኸይድ ማለት እዩ። ኮንትሮል N ሓድሽ እንድሕር ደኣ ክንጅምር ደሊና፣ ኦፐን ኒው ኦር ብላንክ ዶክመንትስ ማለት እዩ። ኮንትሮል O ንኸፍቶ፣ ካብቶም ዝፀንሑና ኦፕሽንስ ወይ ኣማራፂታት ካብኦም ንኸፍት ማለት እዩ። ኮንትሮል O ምስ ፀወቕናያ ከምቲ ክንብሎ ዝፀናሕና ኣብዚኣ ንእሽተይ ንምድጋም ዳኣክል እዩ። ኮንትሮል ነዚኣ ጠዊቕና ኣለና። O ምስ በልናያ ትሕዝቶ ኣብቲ ውሽጢ ፅሒፍናዮም ዝፀናሕና ወይ ሒዝናዮም ዝፀናሕና ኢልና ንዕኦም ከም ትኽፈት ትገብረልና ማለት እዩ። ኮንትሮል P ፕሪንት እንድሕር ክንገብር ደሊና፣ ንሕና ሓንቲ ዶክመንት ከነውፅኣ ብሃርድ ኮፒ ብወረቐት ከነውፅኣ እንድሕር ደሊና ምስ ፕሪንተር ከነተሓዝ ኣለና። ብዋየር ክኸውን ይኽእል እዩ፣ ብኬብል ክኸውን ይኽእል እዩ፣ ወይ እውን ብዋየርለስ ክኸውን ይኽእል እዩ። ኮንትሮል P እንድሕር ኢልና ዳይረክት ናብቲ ፕሪንት ትወስደና፣ ሽዑ ኦኬ ኢልና እቲ ዝደለናዮ ዶክመንትታት ካብዚ ኮምፒውተርና ከም ዝወፅእ ይኸውን ማለት እዩ። ኮንትሮል F ኣበየናይ ፓርት እዩ ዘሎ እቲ ደሊናዮ ዘለና ንክትረኽበልና ማለት እዩ። ሕጂ ፅሒፍና ኣለና፣ ሓደ 10,000 ዝኸውን ቃላት ኣለውና። ንኣብነት እዛ ABT ኣብዚኣ ኣላትና። ነዛ ABT ትብል ኣብ ሓንቲ ዶክመንት ጥራይ ፅሒፍና ኣለና ንበሎ፣ ኣብ ፔጅ 130 ፅሒፍና እንድሕር ኣለና፣ ኮንትሮል F ኢልና ፋይንድ ትብለና ኣላ፣ ርኸብ። ሽዑ ብላንኬት ምስ ሃበትና ABT ኢልና ንፅሕፈላ። ABT ምስ ፀሓፍናላ ኣበይ ቦታ ኣላ ከይዳ ምልክት ትገብረልና ማለት እዩ። ኮንትሮል I፣ እዚ ከዓ እቲ ፅሑፍና ንኣብነት ሕጂ ኣብ ዶክመንት ንፅሕፍ ኣለና ወርድ፣ ከም ጥውይ ዝበለ ዓይነት ፅሕፈት ከምዚ ውድቕ ዝበለ ስላንት ዓይነት ከምዚ እንድሕር ዳ ንገብሮ ኣለና፣ ወይ ከዓ ተቐዳደምቲ ብሽግለታ ኣብ ጅራፍ የሪ ክጥወዩ ከለዉ ልክዕ ከምዚ ዕፅፍ ድብልዎ ከምኡ ዓይነት ፅሑፍ ዲዛይንና ከምኡ እንድሕር ክንገብሮ ደሊና ኮንትሮል I ንብሎ ማለት እዩ። ኮንትሮል K ሃይፐርሊንክ ክንገብር እንድሕር ዳ ኮይንና ከነተሓሕዝ፣ ንኣብነት ኣነ CV ይፅሕፍ ኣለኹ፣ ኣብቲ ናተይ CV ከዓ ኣብ ጎግል ብዛዕባይ ዝኾነ ዝተፃሕፈ እንድሕር ዳ ኣሎ ኮይኑ ዳይረክት ኣብኣ ጠዊቑ ነቲ ዝሰደድኩሉ በዓል ስራሕ ወይ እውን ወሃቢ ስራሕ ኣብኣ ድሕር ዳ ጠዊቑ ናብቲ ናተይ ክመርሖ እንድሕር ዳ ደልየ፣ ናብቲ ናይ ጎግል ናተይ እንድሕር ክመርሖ ደልየ ነዚኣ ሃይፐርሊንክ ይገብራ ማለት እዩ። ኣብዚኣ ግን እንታይ ተድልየና እያ? ኣበየናይ ቦታ እያ ክትጥውቃ ደሊኻ ኣለኻ? ልክዕ ንኣብነት ሕጂ ኣብዚኣ ABT ትብል ኣላትና፣ ነዛ B ኣፀሊመ ኣብኣ ሽዕኡ ኮንትሮል K ምስ በልክዋ ትወስደኒ ማለት ካበይ ኢኻ ደሊኻ ኣለኻ? ካብቲ ኢንተርነት ዲኻ ትወስድ ደሊኻ ወይ ካብቲ ኮምፒውተርካ ዲኻ፣ ካበይ ፓርት ኢኻ ደሊኻ ኣለኻ ትውስና ንስኻ ኢኻ ማለት እዩ። ሽዕኡ ናብኡ ከም ትኸይድ ትገብረና ማለት እዩ። ኮንትሮል U ኣንደርላይን እንድሕር ክንገብር ደሊና፣ እዚ ኣርእስቲ እንድሕር ዳ ፅሒፍና ንኣብነት ኣብ ትሕቲኡ መስመር ክንገብረሉ እንድሕር ዳ ደሊና ኮንትሮል U ንብሎ ማለት እዩ። ኮንትሮል V ኦረዲ ርኢና ኢና፣ ምልጣፍ እያ፣ ፔስት ምግባር ማለት እዩ። ኮንትሮል Y ነቲ ዝፀሓፍናዮ ፅሑፍ ንኣብነት ክንፅሕፍ ፀኒሕና ንድምስስ ንድምስስ እሞ ሽዑ ተጣዒስና ናብቲ መጨረሻ ዝፀሓፍናዮ ክንመፅእ እንድሕር ደሊና ኮንትሮል Y፣ ኮንትሮል Y፣ ኮንትሮል Y እንዳበልና ንቅድሚት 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 እንዳኸደት ስጋዕ እቲ መጨረሻ ዝበፃሕናዮ ትወስደና ማለት እዩ። እዚኣ ኣንዱ ትበሃል። ናብቲ ናይ መጨረሻ ዝገበርናዮ ወይ እውን ናብቲ ናይ መጨረሻ ዝሰራሕናዮ ኣክሽን ትወስደና። ኮንትሮል Z ከዓ ልክዕ በንፃራ ንድሕሪት። ንኣብነት ኣነ ነዊሕ ፅሒፈ ኣለኹ፣ ሰለስተ ኣርባዕተ ፔጅ፣ እታ ቀዳመይቲ ፔጅ ጥራይ ፅቡቅ ፅሒፈ ክኸውን ይኽእል እየ፣ እቲ ዝተረፈ ክልተ ኣይደለኹዎም ክብል ይኽእል እየ፣ ወይ ንብምሉእ ክድምስሶ ይኽእል እየ፣ ወይ እውን እንድሕር ደልየ እንዳተመለስኩ ኮንትሮል እንዳረኣኹዎ እንድሕር ክምለስ ደልየ እንድሕሪት ኮንትሮል ኢለ Z እንዳጠወቅኳ ይምለስ ማለት እዩ። ኮንትሮል ኢለ Z እጥውቃ ማለት እዩ። ኮንትሮል G ናብቲ ዝደለናዮ ቦታ ውሰድና ማለት እዩ። ንኣብነት ኣብ ፔጅ 105 ድሕር ደልየ ኣብኡ ትወስደኒ ማለት እዩ። ወይ ከዓ ካብታ ዝፀሓፍኩ ኣብ ሓንቲ ፔጅ ኮይና መበል ራብዓይ ላይን ድሕር ኢለያ ኮንትሮል G ምስ በልኳ ቁፅሪ 4 ላይን ይፅሕፈላ፣ ልክዕ ናብታ ላይን እቲኣ ትወስደኒ ማለት እዩ። ሽዑ ካብኡ ንንዮ ክቕፅል ደልየ ክፅሕፍ ወይ ኣብ ኣደ ከንብብ ደልየ ኣነ ዝደለኹ ይገብር ማለት እዩ። ኮንትሮል H ንሓደ ፅሑፍ ሪፕሌስ ክገብሮ፣ ንኣብነት ABT ኣላ፣ ንዓኣ ብካልእ እንድሕር ደኣ ክትካእ ደልየ፣ ብቴክ እንድሕር ደኣ ክትካእ ደልየ፣ ንኣብነት ነታ ABT ትብል ደላ ወይ ኣቐዲመ ኣፀሊመ ኮንትሮል H ብላ፣ ወይ ከዓ ቅድም ኮንትሮል ጠዊቐ H ኢለ ነታ ABT ደላ ይፅሕፋ፣ ድሕሪኡ ሪፕሌስ ግበሮ ብመን? ብቴክ። ነታ ቴክ ክፅሕፈላ፣ ሽዑ ኔክስት ብላ ትቕይሮ ማለት እዩ። ኮንትሮል J ቦታ እዩ። ኣበየናይ ቦታ ኢኻ ኣጃስት ክትገብሮ ደሊኻ ኣለኻ? ነቲ ዝደለኻዮ ትሕዝቶ ወይ ነቲ ትፅሕፎ ዘለኻ ኣበየናይ ፓርት? ብየማንን ብፀጋምን ልክዕ ማዕረ ቦታ ወሲዱ ስጋዕ መጨረሻ፣ ስጋዕ እቲ ክኸዶ ዝግብኦ ልክዕ ኣብኡ ይሰርዓልና ማለት እዩ። ሶርት ገብሮ ወይ ከዓ መስርዕ የትሕዞ ማለት እዩ። ትኽክል ኢሉ ከዓ ከም ዝኸይድ ገብሮ ማለት እዩ። ኮንትሮል L ብሸነኽ ፀጋም ናይቲ ዝደለናዮ ፓርት ክንፅሕፎ ደሊና ኣለና። ብፀጋም ጀሚሩ እንዳፀሓፈ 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 ንየማን ይኸይድ ማለት እዩ። እዚ ስሩዕ ዝኾነ ነገር ክንፅሕፈሉ ዝደለና ነገር ኩሉ ግዜ ብፀጋም ጀሚርና ኢና ንየማን እንዳፀሓፍና ንኸይድ። ስለዚ ብኡ መልክዕ ኣትሒዛ በቲ ፀጋማይ ሸነኽ ተር ኢሉ ከም ዝኸይድ ትገብሮ፣ ብሸነኽ የማን ግን ከም ዝተወድኦ ስጋዕ ጫፍ እንድሕር በፂሕካ ስጋዕ ጫፍ ትበፅሕ፣ ኣብ ፍርቂ እንድሕር ጠጠው ኢልካ ኣብ ፍርቂ ጠጠው ኢሉ ይቕፅል ማለት እዩ። ኢንተር እንድሕር ኢልናያ መልሳ ልክዕ ኣብታ ትሕቲ ብፀጋም ዝጀመርናዮ መስመር ላይን ሒዛ ትወስደና ማለት እዩ። ኮንትሮል Q ንሓደ ፓራግራፍ ናብ ፓራግራፍ ሙሉእ ማለት እዩ ንፀጋም ክትወስዶ እንድሕር ደልያ ኮንትሮል Q ንብላ ማለት እዩ፣ ወይ ኮንትሮል Q ንጠውቕ ማለት እዩ። ኮንትሮል E ንሓንቲ ፅሑፍና ንኣብነት ግጥሚ ፅሒፍና ኣለና፣ ኣብ ማእከል ክመፅእ ንደልዮ። ሕጂ ኣብ ማእከል እንድሕር ደኣ ክመፅእ ደሊናዮ ኮንትሮል E ምስ በልና ምስ ፀሓፍና ልክዕ ኣብቲ ማእከል ናይቲ ፔጅ ኣብኡ ይመፅእ። ብየማንን ብፀጋምን ልክዕ ንማእከል ቀሪቡ ብኡ መሰረት ከዓ ንታሕቲ እንዳወረደ ይኸይድ ማለት እዩ፣ ክሳዕቲ ንሕና ደሊናዮ ዘለና ፅሑፍ ማለት እዩ። ኮንትሮል R ልክዕ ኣንፃር ናይ ኮንትሮል L እያ። ብሸነኽ የማን ልክዕ መስርዕ ተትሕዞ። ሕጂ ክትፅሕፍ ከለኻ ነቲ ብየማናይ ሸነኽ ዘሎ ተር እንዳበለ ንታሕቲ ከም ዝኸይድ ትገብሮ። ብሸነኽ ፀጋም ግን ከምቲ ፅሑፍ ናትና ማለት እዩ። ብኡ ዋላ ሓንቲ ሓላፍ ዘላፍ ክኸውን ማለት እዩ። ገሊኡ ጫፍ ይበፅሕ፣ ገሊኡ ኣብቲ ዝበፅሖ ፅሑፍ ይኸይድ። መብዛሕትኡ ግዜ እዚ ኮንትሮል R ከዓ ንዕለት ኢና ዝያዳ ንጥቀመሉ ማለት እዩ። ዕለት ልክዕ ብሸነኽ የማን ዝበዝሕ ግዜ ስለ ንገብሮ ነቲ ዕለት ኮንትሮል R ኢልና ዕለት ብሸነኽ የማን ከም ንፅሕፎ ንገብር ማለት እዩ። ሕጂ ብከምዚ ጌርና ብምሉኦም እዞም ትሕዝቶታት በዚ ንኸይድ ማለት እዩ። ንኣብነት ኮንትሮል D እንድሕር ደኣ ኢልና ፎንት እዩ። እቲ ፅሕፈታት ዲዛይኑ፣ ዓቐኑ ዕብይ ዝበለ ድና ክንገብሮ፣ እቲ ፅሕፈታት ዝተፈላለዩ ንኣብነት ዓንተይ ቦልድ፣ ኢታሊክ ንብል ነርና። ኣብ ውሽጢ ኣትዩ ታይምላይንስ ኣለና፣ ብሎክ ኣርያል ኣለና፣ ኣርያል ዝተፈላለዩ ኣብኡ ኣለና። ኣብዚኣ ኮንትሮል D ምስ በልና ምትዕርራያት ንገብረሉ ፓርት እዩ ማለት እዩ። ኣብዚ ዘይፀሓፍናያ ኮንትሮል S ኣላትና፣ እዚኣ ከዓ ሴቭ ክንገብሮ፣ ነቲ ኩሉ ክንፅሕፎ ዝወዓልና S ንገብሮ ማለት እዩ። ኣብዚኣ ኩሉ ግዜ ክንጥንቀቐላ ዘለና እንድሕር ደኣ ንሰርሕ ኣለና ኮይና ባተሪ እውን ክውዳኣና ስለ ዝኽእል ኣብ መንጎ ኩሉ ግዜ ኮንትሮል S እንዳበልና ክንከይድ ፅቡቅ እዩ ማለት እዩ። እዚ ውሕስነት ነቲ ንፅሕፎ ዘለና ይኾነልና። እንተዘይኮይኑ እንዳፀሓፍና ከለና እንድሕር ደኣ ሴቭ ከይበልናዮ ወይ ባተሪ ክትውዳኣና ትኽእል ወይ ከዓ እታ ኮምፒውተር ሪስታርት ከይተረዳእና ሪስታርት እውን ጠዊቕና ክንከውን ንኽእል ብዝተፈላለየ መልክዕ ማለት እዩ። ንዕኡ መታን ከይከደና ኮንትሮል S ንብላ ማለት እዩ። ስለዚ እዞም ሾርትካትስ እዚኦም ኣብ ዊንዶው እዮም። እዚ ኩሉ ኣሽማቶም ካበይ ዝመፀ እዩ እንድሕር ኢልና ካብቲ ቀዳማይ ፓርት ኣልፋቤት ናይቲ ዝደለናዮ ፓርት ማለት እዩ። ንኣብነት ሰለክት ኦል እንድሕር ኢልና ኦል ብኤ እያ ትጅምር፣ ንዓ ወሲዳታ ማለት እዩ። ቢ ቦልድ ብቢ ትጅምር ኣላ ማለት እዩ። ሲ ኮፒ ብሲ ትጅምር ኣላ ማለት እዩ። ኮንትሮል ኤክስ ካት ንብል ኣለና። ኦረዲ ሲ ግን ብኮፒ ስለ ዝተቐደመት ካልእ ቦታ ብምልኦም ነናቶም ሒዞም ስለ ዘለዉ ልክዕ ናብ ኤክስ ከይዳ ማለት እዩ። ብኤክስ ዝጅምር ዝኾነ ንወስዶ ኣክሽን ኣብዚ ዊንዶው ስለ ዘይብልና ማለት እዩ። ኮንትሮል ኤን እንድሕር ደኣ ርኢናያ ኒው ማለት እያ። ኮንትሮል ኦ ኦፐን፣ ኮንትሮል ፒ ፕሪንት። ሕጂ ከምኡ እንዳበለት እቶም ቀዳማይ ፓርት ናይቲ ፊደል እያ ትወስድ ዝበዝሑ ማለት እዮም። እንተ ደኣ ኣቐዲሞም ተታሒዞም ግን ወይ ካልኣይ ፓርት ደሎ ናይቲ ፅሑፍ ትወስድ ወይ ከዓ ንድሕሪት ትኸይድ። ካልእ እዚኦም ተወሰኽቲ ኣለዉና። ኮንትሮል ጠዊቕና ሽፍት ኤፍ ክንብል ንኽእል ኢና። ከምኡ እንዳበልና እዚኦም ብምልኦም እዚኦም ትሕዝቶ እዚኦም ከዓ ኣብዚ ኣለዉና ማለት እዩ። እዚኦም ብዙሕ ግዜ ውሽጢ ምስ ኣተና ንጥቀመሎም እዮም። ከም መበገሲ ግን እዚኦም እኹላት እዮም ማለት እዩ። እዞም ኮንትሮል ኢልና A B C D E F G እንዳበልና ንኸይድ እሶም ይኣኽሉና እዮም ማለት እዩ። ብድሕሪኡ ማክ፣ ኣብ ማክ ሾርት ካት ክንጥቀም እንድሕር ደኣ ደሊና ከመይ ንገብር? ኣብ ዊንዶው እዚ ክንሪኦ ዝፀናሕና ማለት እዩ። ኮንትሮል ንጥውቕ ምስኡ ከዓ ሓደ ፊደል ክንገብር ኢና ማለት እዩ። ኣብ ማክ እንድሕር ክንጥቀም ደሊና ግን ኣብ ክንዲ ኮንትሮል ኮማንድ ዝብል እዩ ዝበና ማለት እዩ። ሕጂ ኣብዚ እንድሕር ርኢናያ ኮማንድ ዝብል መፂና ኣሎ። ስለዚ ኮማንድ ጠዊቕና ዋላ እንድሕር ደኣ ርኢናያ ኣብዚ እቲ ምልክቱ ረእይዎ። ልክዕ ከምዚ ኣርባዕተ ኩርናዕ ኮይና ክቢ ክቢ ደላታ ኣብቲ መጨረሻ። ኮንትሮል ኤክስ እንድሕር ደኣ ኢልና ኣብ ዊንዶው ካት ኢልና ኣለና። ኣብ ማክ ከዓኒ ኣብ ክንዲ ኮንትሮል ንጥቀም ኮማንድ ንጥውቕ ማለት እዩ። ኮማንድ ጠዊቕና ምሳኻ ኤክስ ምስ ጠወቕናላ ካት ትኸውን። ሕጂ ዝበዝሑ እቶም ፊደላት ዳርጋ ሓደ ዓይነት እዮም። ንኣብነት ኮፒ እንድሕር ደኣ ኢልና ኮማንድ ሲ ንብል ማለት እዩ ኣብ ማክ። ኣብዘን ዓይነት ኮምፒውተራት እዚአን በዚ ንጥቀም። ስለዚ እዚኦም ብምሉኦም ንሓንቲ ማክ ዘላ ኮምፒውተር እንድሕር ደኣ ንጥቀም ኣለና ኮይንና በዚ ኣገባብ እዚ ጌርና ሾርት ካት ወይ ከዓ ብሕፅር ዝበለ መንገዲ ካብቲ ናትና ኪቦርድ ክንጥቀም ንኽእል ማለት እዩ። እዚኦም እንድሕር ደኣ ርኢናዮም ንኣብነት ኣንዱ እንድሕር ደኣ ደሊና ኮንትሮል ዘድ ኢልና ነርና። ሕጂ ግን ኮማንድ ኢላ ዘድ ጌራትላ ማለት እዩ። እንድሕር ደኣ ሪዱ ኢልናያ ንቕድሚት ውሰድና እንድሕር ደኣ ኢልናያ ኣብ ዊንዶው ኮንትሮል ዋይ ኢና ተጠቂምና ነርና። ኣብዚ ግን ሽፍት ጠዊቕና ኮማንድ ጠዊቕና ዘድ ከዓ ንገብረላ ማለት እዩ። ስለዚ በዚ መልክዕ እዚ ጌራ ኣብ ማክ ዘሎ ከመይ ጌርና ሾርት ካት ንጥቀመሎም ሓፈሻዊ እቶም ካራክተራት ኣብ ማክ ሓፈሻዊ እቶም ሾርት ካትስ ነዚ ይመስሉ። ኣብ ማክ እንድሕር ደኣ ርኢናዮም ንኣብነት ማለት እዩ እቶም ሾርት ካት ንብሎም እዚኦም እዮም ማለት እዩ። ኣብቲ መጀመርታ ናይ ሳፋሪ ዝብል ኣለውና፣ ነዚኦም ኣብ ትሕቲኡ ዘለዉ የጠቓለልና። ኣብ ኢዲት ንገብረሉ ግዜ ነዚኦም ኣብ ትሕቲኡ ዘለዉ የጠቓለልና። ሂስቶሪ እንድሕር ደኣ ኢልና ከምኡ ልክዕ እዚኦም ማለት እዩ። ንዝተወሰነ ደቃይቕ ጠጠው ከብላ እየ መታን ክትረኣየና። ስለዚ እዚ ዓይነት ኣገባባት ተጠቂምና ኣብ መንጎ ማክን ኣብ መንጎ ዊንዶውን ዘሎ ፍልልይ ብሾርት ካት ክንጥቀም እንድሕር ደኣ ደሊና ነዚ ይመስል ማለት እዩ። እዚ ክንብል ከለና ሕጂ ውሽጢ ኣቲና ባዕልና ኢና ማይክሮሶፍት ወርድ ከፊትና ንኣብነት እንድሕር ደኣ ማክ ኮይና ልክዕ በዛ ክንሪኣ ፅናሕና ኮማንድ ጠዊቕና A B C እንዳገበርና ክንፍትኖ ኢና። እንድሕር ደኣ ናትና ኮምፒውተር ዊንዶው ኮይና እዞን ኖርማል ዝበዝሕ ሰብ ዝጥቀመለን ማለት እዩ። ዝበዝሕ ሰብ ኣብ ንሕና እንጥቀመለን ዊንዶው እየን። ስለዚ እዚአን ከዓ እንድሕር ደኣ ደሊና ከዓ ናብታ ኣቐዲምና ዝበልናያ ንድሕሪት ክመልሰኩም እየ ንእሽተይ ንዓኣ እዚኣ ማለት እዩ። ነዚኣ ኮንትሮል ትብል ጠዊቕና ምስኣ ከዓ A B C። እዚ ክንብል ከለና ግን ፅሑፍ ክህልወና ኣለዎ ወይ ትሕዝቶ ክህልወና ኣለዎ ወይ ከዓ ዌብ ከፊትና ክንከውን ኣለና። ስለዚ ሓፈሻዊ ኣብ ዊንዶው ነዚኣ ትመስል፣ ኣብ ማክ ከዓ ነዚኣ ትመስል ማለት እዩ። እተን ኪቦርድ ከምዚ ክንሪአን ዝፀናሕና እዩ። እዚኣ ኣብ ማክ ኮማንድ ኣለና ኣብዚ፣ ኣብ ዊንዶው ግን ኮማንድ የብልናን ማለት እዩ። ስለዚ ዝኸበርኩም ተኸታተልትና እዚ ክንብሎ ዝፀናሕና ማለት እዩ። ውሽጢ ኣቲና ባዕልና ኢና ንፍትኖ። ሕጂ ፅሑፍ ፅሒፍና፣ ዝተፈላለየ ፅሑፋት ፅሒፍና፣ ዋላ ሰለስተ ኣርባዕተ መስመር ፅሒፍና ፕራክቲክ እንዳገበርናዮ ንኸይድ። ድሕሪኡ እዚ ምስ ገበርና ናብ ውሽጢ ከዓ ካብ ዝቕፅል ዘሎ ክላሳት ከዓ እንዳኣተና ክንከይድና ማለት እዩ። ዊንዶው እንታይ እዩ፣ ማክ እንታይ እዩ ከዓ ኣብቲ ዝስዕብ ዘሎ ፕሮግራማትና ክንርኢ ኢና። ዝኸበርኩም ተኸታተልቲ መደብ ኤቢቲ ቻነል፣ ንሎሚ ዘዳለናዮ መደብ ነዚ ይመስል። ኣብ ዝቕፅል ብኻልእ ፕሮግራም ክንራኸብ ኢና። ቅድሚኡ ግን ደጊምና ደጋጊምና ርሑስ ቅንያት ኣውደ ዓመት፣ ርሑስ ዳግማይ ትንሳኤ ይግበረልና። ሰላም በብዘለናዮ።